ምስ ምምስራት ሳዋን ምጅማር ሃገራዊ ኣገልግሎትን ኣተኣሳሲርና ዝተፈላለዩ መደባት ኣብ ትሕዝቶ መደብና ብሓፈሻ ኣብ መደባት ኤሪ ቲቪ ክትከታተልዎ ቀኒኹም ኣለኹም። ሓደ ካብቲ ኣብ ትሕዝቶ መደብና ብተኸታታሊ ከነቕርቦ ዝቐነና እንተነይሩ፣ ኣባላት ዋርሳይ ብዛዕባ እቲ ኣብ ምምካት ወራርን ምኽባር ልኡላውነትን ዘካየድዎ ጅግንነታዊ ቃልሲ ዝድህስስ ታሪኻዊ ዕላል ኣዘንትዮም ነይሮም። ንሎሚ እውን ኣብ ንኡስ መደብ ዕላል ተመክሮ መቐጸልታ ናቱ እዩ ክቐርብ። ኣባል ካልኣይ ዙርያ መንእሰይ በረኸት ተኪኤ ዕዱም ጓሻና ኮይኑ ኣሎ። ሰናይ ምክትታል። ሳዋ ዕቱብ ምርጫ ንውሑስ መጻኢ ብዝብል ቴማ ዝተባዕለ መበል 25 ዓመት ብሩራዊ ኢዮቤልዩ ካብ 1 ክሳብ 4 ነሓሰ 2019 ኣብ መዲና መንእሰያት ሳዋ ከም ዝተኻየደ ይዝከር። ኣብ ሳዋ ተመልሚሎም ሃገራዊ ግቡኦም ኣብ ምፍጻም፣ ኣብ ምምካት ወራር፣ ምኽባር ልኡላውነት ዝተሳተፉ መንእሰያት ናይ ዝተፈላለየ ዙርያታት ዓዲምና ኣዘራሪብና ኔርና። ሓደ ካብዚኦም ከኣ ኣባል ካልኣይ ዙርያ መንእሰይ በረኸት ተኪኤ እዩ። በረኸት ንድሕሪት ተመሊሱ ንቕሎ ናብ ሳዋ ኣብ ዝነበረሉ ከዕልል እንከሎ፣ በቃ ስምዒት ነይሩኒ። ኣነ ናይ ሃገር ዋላ ስምዒት ክሳይ ነይሩኒ፣ ብስምዒት እየ ከይደ። ሽዑ ወዲ 17 ዓመት ነይረ። በቃ 17 ዓመት ኢና ነይርና። ከድና ነብስና ደቂዱ ነይሩ። ግን ዕድሜና 17 ኩልና ኣባላት ኢና ነይርና። ከድና ምስቶም ብሄራት ንዕልል ንስሖ። ንሕና ደቂ ኣስመራ ጥራሕ መሲልና፣ ግን ምስቶም ነቶም ካልኦት ብሄራት ምስ መጸ ደስ ይብለካ። ዋላ ቋንቋ ትፈልጥ። ንዓና ድማ እሶም ካባና ቋንቋ ትግርኛ ክኢሎም ጽቡቕ ጸወታ ነይሩ። ምስኦም ትስሕቕ ገለታት፣ ምስኦም ትረኣስ ጽቡቕ እዩ እቲ ህይወት ነይሩ። በቃ ከምኣ ጌርና ወርሒ ሙሉእ ማእቶት ኢና ሰሪሕና። 6 ወርሒ ድማ ግቡእ ወታደራዊ ታዕሊም ተዓሊምና ማለት እዩ። ተዓሊምና ወዲእና መረቕታ ኮይኑ ሽዑ ጉዕዞ ናይ ወርሒ ጉዕዞ ተጓዒዝና። ብምሉእ ካብ ጉዕዞ ካብ ሳዋ በጊስና ካብ ሩባ ባርካ ሙሉእ ሳሕል ስጋብ ማሂመት ኢና በጺሕና። ካብ ማሂመት ተበሊስና ብናቕፋ ጌርና ብበዓል ኣፍዓበት ጌርና ኣብ ሓጋዝ ወዲእና። ህይወት ሳዋ ብቓላት መንእሰይ በረኸት ምትሕቑቓፍ፣ ሓድነት፣ ሕብረ ብዙሕነት ዝረኣየላ፣ ጠማሪት ኩሉ መንነት፣ ሓድሕዳዊ ሌላ እትምስርተላን ምዃኑ'ዩ ነታ ልዑል ፍቕሪ ዘስረጸትሉ ሳዋ ዝገልጻ። ድሕሪ ምዝዛም ታዕሊም ምውዛዕ ናብ ሓይልታት ኣብ ዝኾነሉ፣ በረኸት ኣብ ኣሃዱ ራብዓይ ብርጌድ ተወዚዑ ህይወት ሓይልታት ምስ ብጾቱ ከስተማቕሮ ከኣለ። በረኸት ድሕሪ ግቡእ ወተሃደራዊ ታዕሊምን ሓይልታትን ብሓፈሻ ጉዕዞ ናብ ልምዓት እዩ ኣርኪቡ። ናይ ልምዓት ካብ ባሕቲ መስከረም ኣደባባይ ኢና ተበጊስና፣ ነናብ ኣሃዱና ኢና ከይድና ሽዑ። ካብኡ ካብ ሓድሽ ዓዲ ንቢያራ ትበሃል ቦታ ኣቲና። ቢያራ ኣብኡ ኣንደርግራውንድ እዚ ካናለ ገለ ክንሰርሕ ጀሚርና ማለት እዩ። ሕጂ እቶም ቅድሜና ነበሩ ሽዑ ኣጋጣሚ ንሱ ተወዲኡ ጸኒሑና ማለት እዩ። እቲ ናይ ዝነበረ ናይ ቀዳማይ ማለት እዩ። ካናለ ኣቲና ካብኡ ንሓድሽ ዓዲ ተመሊስና። ኣብ ሓድሽ ዓዲ ሽዑ መሊሱ ወያነ ኲናት ኣዊጁ። ኲናት ምስ ኣወጀ ሽዑ ድፋዕኻ ምስራሕ ኮይኑ ካብኡ ኮርስ ገለ ዝበሃል ክውሰድ ኣሎ ተባሂሉ ኮርስ ካብቲ ጋንታና ተመሪጽና በዓል ልዕለ ገምሃሎ ሓንቲ ማኸርም ትበሃል ቦታ ኣላ። ብክፍለ ሰራዊት ደረጃ ዝተዳለወ ኣብኡ ኮይና ናይ ዶሽካ፣ ናይ ሞርታር፣ ናይ ቢቲኤን፣ ናይ ረሻሽ፣ ናይ ኩሉ ናይ ሕክምና ብምሉኡ ኮርስ ወሲድና ማለት እዩ። ሕጂ ኣነ ካብቶም ናይ ዶሽካ ዝወሰድኩ፣ ዶሽካ ኢለ ዝወሰድኩ ኮርስ እየ። ኣባል ካልኣይ ዙርያ በረኸት ተኪኤ ኣብ ጉዕዞ ምምካት ወራር ካብ ዝኽሩ ዘይሃስስ ጅግንነት ክርኢ በቒዑ እዩ። ካብ ተዘክርኡ ንሓደ ፍጻሜ ኣተኣሳሲሩ የዕሊሉና ነይሩ። ካልኣይ ወራር ክጅምራ ከሎ ብገዛ ገረላ ተጀሚሩ። ሽዑ ዝከረኒ መጀመርያ ደብዳብ ገይሮምና ነፋሪት ትመጸና ነይራ፣ እዛ ኒን ትብል ናይ ናፓል ንዓና ስሒታ ድሕሪ ጎብያ ትድብድቦ ነይራ። ካብኡ ሽዑ እሶም መጥቃዕቲ ጀሚሮም። ኣብኣ ዶሽካና ሒዝና ነርና፣ ኣብኣ ክንዋጋእ ሓዲርና። ምዃን ምስ ኣብዮም ሽዑ ብኣና ኣላሽ ምስ በልናዮም፣ ንክዝክረካ እባ። ሽዑ መዓት ጅግነት ነይሩ ሽዑ። ካባና ኣብቲ ትሕቴና ነይሮም፣ ናይ ሓንቲ ጋንታ ናይ ካልእ ሓይሊ፣ ናይቶም ሓይልታት፣ ዳርጋ ቁሩብ ኣትዮሞም ነይሮም። ኣብ ኣንደርግራውንድ ኮይኑ እቲ መርሓ ወጡን ናይ ወያነ፣ ሕጂ ካብቲ ሕሙማት ገለ እንድሕር ኮይኖም፣ ኣብቲ ኣንደር ጽንሖም ዝበሃሉ፣ ወይ ዘይክእል ገለ ተኮይኑ። ሕጂ ካብቶም ኣዋልድ፣ ቁሩባት ሰባት ነይሮም ኣብቲ ኣንደር፣ ኣብቲ ልዕሊ ኣንደር ኮይኑስ ገዛ ገደላስ ተቋጻጺርና ነይሩ። እቲ መርሓ ወጡን ባዕ። እቲ ኣብቲ ኣንደር ነበሩ እንታይ ገለ ገለ ኢሎምስ ውጽእ ኢሎምስ ተራእይዎ እቲ መርሓ ወጡን። ካብ ዝገርመካ እታ ጓል ሰናይት ድያ ገለ ሽማ ዘይዝክራን ሕጂ ጓል ከቸረት ድያ ገለ እያ። ሪም ምስ ኣበለቶ ናይ ወያና ድምጺ ምስ ኮነት ኣምጽያ ብረት ኣምጽያ ሂባ ገዲፋቶ። ዋላ ስዋዕ እቲ ኦፕሬተር ናቱ ንዓ ሃሮም ኣቲ ስዋዕ ጅግነት እሳ። ኣብ መስርሕ ኲናት ባህሪ ናይ ዝካየድ ዘሎ ኩነታት ክቀያየር፣ ኲናት ክቕጽል፣ ከዕርፍ፣ በርቃዊ ጅግንነት ክፍጸም ክረአ ባህርያዊ እዩ። ጉዕዞ ኣሃዱ መንእሰይ በረኸት ዝነበራ ኸኣ ካብ ቃላቱ። 271 ንዓና መጽያ ሽዑ ሽፋን ገይራትና ንኽንወጽእ በቲ ገዛ ገደላስ ነበርና ማለት እዩ። ሽዑ ንዓና ተበገስ ተባሂሉ ከም ሰዓት 8 ምሸት እዩ። ምዝራእ ኬድና ማለት እዩ። ምስ ዕጥቅና ምስ ብረትናን ታንክታት ናይ መካናይዝድ ከማን ድሕሬና ነይሮም። ሰሪዕና ዳርጋ ናይ 8 ሰዓት ናይ 9 ሰዓት ጉዕዞ ነይሩ። ምስ ኣጽዋርና ገለ መለና ልክዕ ገዛ ሸሪፍ ኣቲና ኣዝሊቕና ማለት እዩ። ገዛ ሸሪፍ ኣቲና ጽብራ ኣቲና ማለት እዩ። ኣብ ጽብራ ምስ ዓረፍና ሽዑ ዝከረኒ ንሕና ኣዛዚ ክፍለ ሰራዊትና ወዲ ምነይ ነይሩ። ካብዚ ንሓልፍ ኢና ተባሂሉ ሽዑ ንሻምብቆ ሓዚ ሓዝና ካብዚ ከይትንብል ኣብዚ ክንዓርድ ኢና ኢሎም። ጽቡቕ ተባሂሉ ኣብ ድፋዕኹም ስርሑ ተባሂልና ድፋዕና ኣንደርና ገለ እንዳሰራሕና ከለና መጥቃዕቲ ጅምር ማለት እዩ። መጥቃዕቲ ዳግማይ ከይዓረፍና ሕሰቡ። ለይቲ መዓልቲ መጥቃዕቲ ኮይኑ ንመጥቃዕቲ ውሽጢ ንኣቱ። ውሽጢ ንኣቱ ዳርጋ እቲ ዝነበርናዮ ቦታስ ዳርጋ ኣቲናዮ። በዓል ኣስሒት ገለ ዝበሃል ናይ በዓል ናይ ገዛ ገደላስ ኣስሒት ድማ ርኢናዮ። ተሓጒስና። ብኣታ ዝር ኣስሒት እንድዩ ኣቲና ግን ኣራት ቦታና ገለ ኢልና እንዳተዋጋእና ኣቲና በል ኣብዛ ዕረዱ ኢሎምና ሓራይ ኢልና ኣብኣ ዓሪድና ልክዕ ሰዓት 4 መጥቃዕቲ ንጅምር እናተባህልና ድምፂ የለ ገለ የለ። እንዳተተኮስና ኢና ንኸይድ ንውዕል። መስርዕ ኣሎ፣ ዶሽካ እንዳተኸልና ገለ ኢና ንኸይድ ዘለና። ምሳይ ወዲ ገዛዋቲ ጆቤ ዝበሃል ነይሩ፣ እቲ ኣልፎርምያ ገዛዋቱ፣ ራህበን ናይ ሳልሳይ ብርጌድ። ደሓን ግን ኣጆኻ ንኣትወ ኢና ቅሰን ገለ ገለ እንዳተባሃልና ንኸይድ። ሞታ ኢላ፣ ኣታ ውር ዓርኪ ኣብዚኣ እውን ደቅስ ገለ ብለኒ። ኣብኣ ደቂስና ገለ እንዳደቀስና ከለና፣ ካብዚኦም ወያነ ሓደ ናቶም ኣባል ንእሽቶ ቆልዓ እዩ። ወሃዲሙ መጽእ። እንታይ ሻዕብያ ገለ ገለ ብለና፣ እባ። ኣታ ጆቤ ሓደ በዚ ኣምሓራይ መጽእ ኣሎ ገለ ብሎ፣ እባ። እስከ፣ እስከ፣ እንዳ እች ወደ ላይ ገለ ገለ ንብሎ ማለት። ሕጂ ካብ ወያነ ሃዲሙ መጽኡ። እዚ ተሃሪሙ። ተሃሪሙ ዘልዘል እንዳበለ እዩ። ባዕሉ ኢዱ ዝብል ዘሎ። ንእች ወደ ላይ ገለ ንብሎ፣ እሺ፣ ኣነ ካብዚኦም ወያነ መጽእ ገለ ብለና። ንዓ ኮፈር ገለ ኢልና። እንታይ ብቤን መጺኻ? ኣነስ እዚኦም ወያነ ከምዚ ምስ ጭንቀት ኣብኡ ምስ ተቖጽዑ ትንፋስ እዮም ድኦምስ ሕጂ ናባኹም ኢደይ ከም መጸ። ጽቡቕ። ንዓበይ ኢለ ሽዑ ፋሻ ኣጋጣሚ ዝዕጥቀ ፋሻ ኣይነበረንን። ማልያ ቀዲደ ሂበ ካብ ዝገርመካ። ደም ዝኸዶ ነይሩ። ማልያ ቅድ ኣቢሉኒ፣ ማልያ ገይረ ጀኒነ፣ ኮፍ ኢልና፣ ኮኪብናያ ከይድና፣ እዚ ኣብቲ ቦታ ምስ መጻና፣ ዋ፣ እንታይ ኣምጺኹሞ ገለ ኢልና፣ ከምዚ ኣምጺእናዮ ገለ ኢልናዮ። ኣብኡ ሳርዲን ከፊልና ኣብሊዕናዮ። እዚ ዓሲር በጺና፣ ኮኩኡ ገለ መሊኡ፣ ሚንታሪ ገለ ሂብና፣ ገታት ተሓጒሱ ከይዱ። ኣብ ሬድዮ ከማን ተዛሪቡላ ነይሩ። ናይ ብሓቂ ሻዕብያት ከምዚ ኣይመስሉን ነይሮም። ጽቡቕ ኣከናኸና ተኸናኺኖምኒ። ገለ ኢሉስ ውሃ መስጊድና። ኣብ ሓያል ውግእ ጸኒሕካ ኲናት ዘፍ ኣብ ዝብለሉ ግዜ፣ ኪኖ ንዕረፍቲ ዝኸውን ግዜ ከይተዛነኻ እተካይዶ መስርሕ'ዩ ዝስዕበካ። ማእቶታዊ ስራሕ ምክያድ፣ ድፋዕ ምድልዳል፣ ሽፋን ካብ ጸላኢ ዝህበካ ንጥፈታት ምክያድ፣ ኮታ ንኹሉ ሓደ ብሓደ ናተይ ኢልካ ኢኻ ተተሓሓዞ። ብሓያል ወኒ ኸኣ ተካይዶ። ባህሪ ናይ ኲናት ከምዚ እናበለ ኣብ ዝቐጸለሉ ህሞት፣ መጥቃዕቲ ዕለት 10 ወርሒ 6 እያ ኣርኪባ። በዓል ጎሰሞ ዕለት 10 መጥቃዕቲ ካብቲ ዝነበርናዮ ቦታ ናብ በዓል ጎሰሞ ኸድና ማለት እዩ። በዓል ጎሰሞ ከምዚ ለመጥቃዕቲ ኣካየደ ተባሂልና፣ ሕራይ ተባሂልና፣ እታ ናተይ መስርዕ፣ ሽዑ ኣነ ካልኣይ መድፋዓጂ ነይረ። ቀዳማይ መድፋዓጂ 90 ዝብልዎ ነይሩ፣ 90 እዩ። ክልቴና ሽዑ ሓሙሽተ ሰባት ንውሽጢ ተኣትዉ ተባሂልና፣ ካብታ ንሃና ማለት እዩ፣ እታ መስርዕ ናብታ ውሽጢ ኣቲና ማለት እዩ። ኣብኣ ልክዕ ዕለት 10 ሰዓት 10 መጥቃዕቲ ተኸፊቱ ማለት እዩ። መጥቃዕቲ ተኸፊቱ፣ ንሕና ድሽካና ጅምር ሓይልታት ናህና ደብዳብ ካይዱ፣ ሓይልታት ጥይት ተኹሲ ጀሚሮም። ኣብኣ እንዳተረባረብና ከለና ናህና ኣጋጣሚ ታንኪ ከሽፋትና ጸኒሓ፣ ኣብዚ ናህና ትንቁረና ማለት እዩ። ናህና ብረት እዚ እቲ ናህና 90 ዝበልኩ ውግእ ስታቱ ወገ ወዲ ሕክምና ከይድ፣ ደሓር ኣነ ባዕለይ እታ መድፋዓጂ ኮይነ ሓባሻ ማለት እዩ። ሽዑ ባዕዘን ሄሊኮፕተራት መጻ ነይረን። ሄሊኮፕተራት ደርጋ ረቢሸናና ከምዚ ኢለን ኣብ ታሕቲ ዳርጋ ጨውሩ ክወስዳና እየን ዝሓስባ ነይረን። ብጣዕሚ ክስተ ነይሩን። ደሓር እቲ መራሒ ኣታ ዘይትፍተና ብሩ ገለ በለን። እስከ ገለ ኢለ ጠወየ ገለ ተተኮስኩላ ትሃድም። ደሓር ናብቶም ሓይልታት ገይራ። ሓደ ናህራይ እንድዒ ሽሙ ኣይዝክሮን እየ ናይ ክንደይ ሓይሊ ምዃኑ። ኣኸሎ ኣርፔጂ ገይሩ ብክስታይ ብንቁራ ማለት እዩ። ብኸብዳ ኣላ ትዓርፍ። መውቃዕቲ እታ ናይ ሳሳወር ኣብ ተዛማዲ ክስተ ከለና ኣብ ድሕሪ ድፋዕ ኢና ነርና። ደሓር ልክዕ ሰዓት 5፣ ሰዓት 5 ለይቲ ደብዳብ ጀሚሮም። መብረትኩም ገለገለ ኣዳልዉ ተባሂልና፣ ነዳልዉ ኣንድ ንኣቱ ደብዳብ ጀመሩ። ሽዑ ደቂቕ ጅምሩ። ደቂቕ ጀሚሮም እንዳኣተዉ ከለዉ ንሓንቲ በዚ ናይ በዓል ዋና ታባ ሰላም እየ ነይራ። ታባ ሰላም ትበሃል እያ። እታ ቦታ ሕጂ ብኸመይ ታባ ሰላም ኢሎማ? ከምቲ ናይ ቅድሚ ሕጂ ስልካ ጥርቋሽ ኩናት ክስታይ ኣይነበሮን። ተኹሲ ሓንሳእ ተዕርፍ ገለ መታት እያ ነይራ። ብኸመይ ታባ ሰላም ተባሂላ። ትመጽእ እቲ ኩናት በቲ ትኺዶም በቲ ናይ እንዳ እዝ ኣትዉ። በዛ ኣትዩ ማለት ተባሂሉ ያላ ሽዑ ዋላ እቲ ዶሽካ ዋእትዮምና እዮም። ዶሽካ ድርብያ ተባሂልና ብረትናን ሒዝናን ዕጥቃን ሒዝናን ኣብታ ኩጀት ንኣቱ። ኣብታ ኩጀት ኣብኣ ተገባገብ ኮይኑ ተራእኖም ሓስከት ዝኾኑ መጺኦምና። ኣብኣ ኢድ ኢልካ እንታይ መፍልሊ እማ ክብለካ፣ ካብዚኣ ስጋዕ እዚኣ ገረብ እያ ተፍልልና ነይራ። ኣብ ማእኸልና የእማን ከምዚ ኩጀት ገለ እዩ ነይሩ። ዝክሮ ከሎ ከምዚ ኩጀት ነይሩ፣ ከምዚ ከምዚኣ ነይሩ። ዋ፣ እንታይ እሞ ክብለካ፣ በዓል ሃብቶም ምሳይ ኣለዉ ብጾተይ፣ ኩሎም እቶም ታሕተይ ሓይሊ ነበሩ። ኦፕሬተር ነይሩ፣ ኦፕሬተሩ ገዲፉ ብረት ኣቲና፣ ኣብኣ ብረት ረስኒ ምስ ተበላዕና፣ በዓል ክበዝ ነይሩ። እንዳተኮሰ ከሎ ኣብኡ ይሃርሞ ስዋእ ማለት እዩ። ሕጂ ኣብዚ ወዲእና ኣሎ፣ በዚ ኣቲና ኣላ ገለ እንዳበልና ከለና፣ በዓል ጅቡቲ ገለ ዝበሃሉ ነይሩ፣ ምሳና የለውን፣ ሕጂ ኣበይ ኣለዉ እንደ ደሓን ወፂኡ። በዚ ጁምቢ ኣርባዕተ ቡምባ ሰንዲዶም በዚ ረፍ ብሉ ማለት እዩ። በዚ ብሩ በዚ ተሓቢና ኣሎ ኣብለን፣ እንታይ ዛረብ ኣላ ገለ እንዳበልኩ፣ ካብዚ ቡምባ፣ እዚኣ ቡምባ ከይፈታሕኹ፣ ከምዚኣ ከድርቢ ኣኸሩ ንዓይ ይሃርመኒ ማለት እዩ። በቃ እዚኣ፣ ኣብዚኣ፣ እዋ።